ሰላም ዝኸበርኩም ተኸታተልቲ ቀንዴል፣ ሎሚ 4 ነሓሰ 2017 እዩ። ዜናታት ምስጋር ጸወታ ሒዘ ቀሪበ ኣለኹ። ሰናይ ምክትታል። ሪያል ማድሪድ ንኪልያን ምባፔ ቅድሚ ምግዛኣ ቤል ካብታ ክለብ ክወፅእ ምስ ዝኽእል ጥራይ ምዃኑ ናይ ክለብ ሪያል ማድሪድ ኣፈኛ ተባሂላ ትሕመ ማርካ ጸብጺባ። ሞናኮ ንምባፔ ክትሸጠላ ብመትከል ምስ ማድሪድ ተሰማሚዓ እኳ ትርከብ እንተኾነት፣ ዚነዲን ዚዳን ምስ ክለብ ፕሬዚደንት ፍሎረንቲኖ ፔሬዝ ኣብ ሎስ ኣንጀለስ ኣብ ዘካየዶ ኣኼባ ኣርባዕተ ኣጥቃዕቲ ከም ዘይደልን ኣርባዕተ ኣብ ዝኾነሉ ናይ ጸወታ ግዜ ስለ ዝውሕዶም ኣብ ጥምረት ናይታ ጋንታ ፍንቃቕ ክፈጥር ስለ ዝኽእል፣ ስለዚ ካብ ሰለስተ ኣጥቃዕቲ ንላዕሊ ከም ዘይቅበል ከም ዘፍለጦ ይሕበር። ዚነዲን ዚዳን ኣብ ምባፔ ዘለዎ ኣድናቖት ዝተፈልጠ ኮይኑ፣ እታ ክለብ ከኣ ፋይናንሳዊ ስምምዓት ወዲኣ ክተምጽኦ እንተወሲና፣ ሓደ ካብቶም ብቢቢሲ ዝፍለጡ ኣጥቃዕታ ናይ ግድን ክወፅእ ኣለዎ ማለት እዩ። ንሱ ከኣ እቲ ብመስበርቲ ዝበዝሐ ግዜኡ ካብ ጸወታ ወጻኢ ዘሕልፎ ጋሪዝ ቤል ምዃኑ ፍሉጥ እዩ ክትብል ድሮ ጎስጓስ ዝጀመረት ማርካ ትገልጽ። ኣስዒባ እውን ሪያል ማድሪድ ምስ ክገዝኦ ዝኽእላ ማንቸስተር ዩናይትድን ቸልሲን ርክባት ጀሚራ ከም ዘላን ኣስታት 100 ሚልዮን ዩሮ ከም ዝውድእን ትሕብር። ካብዚ ተበጊሰን ከይኮና ኣይተርፍን ከኣ ገለ ማዕከናት ስፖርት ምምጻእ ጋሪዝ ቤል ናብ ማንቸስተር ዩናይትድ ክዛረባ ጀሚረን ዘለዋ። ማንቸስተር ዩናይትድ ንጋሪዝ ቤል ከተፈርም ኣብ ተጠንቀቕ ትርከብ ኢላ ዝጸሓፈት ዘ ዴይሊ ስታር ክትከውን ከላ፣ ዘ ዴይሊ ኤክስፕረስ ከኣ ጋሪዝ ቤል ኣብዚ ዓመት እዚ ንኪልያን ምባፔ ባጀት ንምውጻእን ቦታ ንምግዳፍን ካብ ሪያል ማድሪድ ክወፅእ ከም ዝኽእል ክንርዳእ ክኢልና ክትብል ጽሒፋ። ቸልሲ ንታርጌት ሊቨርፑል ዝኾነ ሆላንዶ ተጻዋታይ ሳውዝሃምፕተን ቨርጂል ቫን ዳይክ ብ50 ሚልዮን ፓውንድ ክተፈርም ትንቀሳቐስ ከም ዘላ ዘ ታይምስ ጸብጺባ። ኣንቶኒዮ ኮንቴ ካብ ጥሪ ኣትሒዙ ናብ ተጻዋታይ ተገዳስነት ከም ዝነበሮ ክግለጽ ከሎ፣ ነታ ክለብ ከተፈርሞ ሓቲትዋ ከም ዘሎ ከኣ ብተወሳኺ ይሕበር። መስርሕ ምፍራም ቫን ዳይክ ሊቨርፑል መርሕዎ ከም ዝነበሩ እኳ ዝፍለጥ ተነበረ፣ ሳውዝሃምፕተን ብዘይሕጋዊ ኣገባብ ከተፈርም እየ ተሓስቡ ኣለኹ ኢሎም ናብ ፕሪምየር ሊግ ክኸስዋ ምስ ኣፈራርሑ ግና ሊቨርፑል ንግዚኡ ኢዶም ክስሕቡ ከለዉ፣ ዝምድነአን ከኣ ብኡ መጠን ዛሕቲሉ ይርከብ። ሊቨርፑል ካብ ሳውዝሃምፕተን ቀጠልያ መብራህቲ እንተረኺቦም ክሳብ ሕጂ ከፈርሞ ድልየቶም ምዃኑ ዝፍለጥ ኮይኑ፣ ቸልሲ ከኣ ነዚ ብኮ እዚ መዝሚዛ ነቲ ተጻዋታይ ክትዕወተሉ ነቒላ ትርከብ። 222 ሚልዮን ዩሮ ካብ መሸጣ ኔይማር ኣብ ጁባኣ ዘእተወት ባርሴሎና ንደገፍቲ ሊቨርፑል ግና ከም መሻቐሊ ኮይኑ እዩ መጺኡ። ቅድሚ ወርሒ ኣቢሉ ንኮቲኖ ከተፈርም 72 ሚልዮን ፓውንድ ቢድ ዝገበረት እሞ ዝተነጽጋ ባርሴሎና ሕጂ እውን 100 ሚልዮን ፓውንድ ሒዛ ክትምለስ ምዃና ይጽብጸብ። ኣሰልጣኒ ሊቨርፑል ጀርገን ክሎፕ ግና ኮቲኖ ክሽየጥ ዘይምዃኑ ደጊሙ ብምንጻር፣ "እዚ ዘለናዮ ግዜ ናይ ተጻወትቲ ምስጋር ግዜ እዩ። ኣነ ግና ናይ ባርሴሎና ተዛሪቦም ኢለ ኣይዛረብን እየ። ናብ ሊቨርፑል መጺኦም ቢዝነስ ክገብሩ እንድሕር ይብሉ እዮም ጽላለ ጥራይ እዩ። ኮቲኖ ከም ሓደ ኮኸብ ተራእዩ ቆላሕታ ክረክብ ጽቡቕ እዩ። እንተኾነ ግና ከፈርምዎ ዝሓስቡ እንተ ደኣ ሃልዮም ሓይሎም ከየባኸኑ ጥራይ ዘማኽሮም" ክብል ተዛሪቡ። ታርጌት ማንቸስተር ዩናይትድ ዝኾነ ሰርቢያዊ ተጻዋታይ ኢንተር ሚላን ኢቫን ፔረሲች ናብ ማንቸስተር ዩናይትድ ምፍራሙ ዳርጋ ናብ ዜሮ ከም ዝወረደ ተገሊጹ። ንሱ ድማ ዳይሬክተር ስፖርት ኢንተር ሚላን ፔሮ ኣውሰሪዮ ኣብ ዝበሎ፣ "እዚ ወረታት ካበይ ይመጽእ ከም ዘሎ ኣይፈልጥን እየ። ፔረሲች ኣገዳሲ ተጻዋታይ እዩ። ኣብዚ ግዜ እዚ ኸኣ ኮንትራቱ ከነመሓሸሉ ኣብ ዝርርብ ንርከብ" ክብል ንጋዜጠኛታት ቃሉ ሂቡ። ብኻልእ ወገን ኢጣልያዊት ክለብ ሮማ ንእስጳኛዊ ኣከፋፋላይ ማንቸስተር ዩናይትድ ጁዋን ማታ ንምግዛእ ተሓትት ከም ዘላ ካልቾ መርካቶ ናይ ጣልያን ጸብጺባ። ንሪያድ ማህረዝ ናይ ሌስተር ከም ቀንዲ ታርጌታ ጌራ ትሰርሕ ዘላ ሮማ ንሱ ተዘይሰሊጥዋ ናብ ማታ ክትቅየር ክትሓስብ ከም ዘላ እታ ጋዜጣ ብተወሳኺ ትሕብር። ናብ ፒኤስጂ ምፍራሙ ብ222 ሚልዮን ዩሮ ዝወደአ ኔይማር ኣብ ዝበሎ፣ "ኩሉ ሓደ ተጻዋታይ ክዕወቶ ዝኽእል ተዓዊተ፣ ክርስሳዕ ዘይክእል ግዜ ኸኣ ኣሕሊፈ። ግና ሓደ ኣትሌት ወይ ከዓ ተጻዋታይ ሓድሽ ታርጌት ወይ ዕላማ ከም ሓድሽ ክሰርሕ ኣለዎ። ንኻልኣይ ግዜ ኣንጻር መርገጺ ናይ ኣቦይ ብምኻድ ከኣ ናብ ፒኤስጂ ይሰጋገር ኣለኹ። ናይ ፒኤስጂ ፕሮጀክትን መደብን መሲጡኒ ይርከብ። ንሱ ኸኣ ሓድሽ ሓይልን ስምዒትን ፈጢሩ ንቕድሚት ከም ዝደፍኣኒ ይፈልጥ። ስለዚ ነዚ ሓድሽ ናይ ህይወተይ ወጥሪ ወይ ከዓ ቻለንጅ ተዳልየ ይርከብ ክብል ኣብ ማሕበራዊ መራኸቢታት ጽሒፉ። ኔይማር ብተወሳኺ ምስቲ ኣብ ህይወተይ ዝበለጸ ስፖርታዊ ዝርአኽዎ ሊዮነል መሲ ብምጽዋተይ ኩርዓት ይስምዓኒ። ሊዮነል መሲ ኣብ ውሽጢ ሜዳን ካብ ሜዳ ወጻእን ወዲ ጋንታይን ዓርከይን ነይሩ። ንሉዊስ ሱዋረስ ሓዊስና ሰለስቴና ከኣ ብብቕዓት ንመዋእል ዝጸንሕ ናይ ምጥቃዕ መስመር ሃኒጽና። ምስዞም ደቂ ጋንታይ ከኣ ክርስዖ ዘይክእል ምቁር ህይወት ኣሕሊፍና ኢና። ከተማ ባርሴሎናን ካታሎንያን ንዓይ ከም ገዛይን ዓደይን። ስለዚ ንዘለኣለም ዘይርሳዕ ኣብዛ ከተማ ዘሕለፍክዎ ግዜ ካብ ልበይ ኣይከውፅኦን እየ ብምባል ተዛሪቡ። ኔይማር ትማሊ ሓሙስ 3 ነሓሰ 2017 ድሕሪ ዝተወሰነ መሰናኽላት ናብ PSG ከም ዝፈረመ ዝፍለጥ ኮይኑ፣ ሎሚ ኣብ ቅድሚ ጋዜጠኛታት ስፖርት ዓለም ኣብ ዝገበሮ ጋዜጣዊ መግለጺ ብጣዕሚ ተሓጒሰ ኣለኹ። ክቡር ፕሬዚደንት ከኣ ብዛዕባይ ጽቡቕ ንዝተዛረብካ የመስግነካ። ንፕሬዚደንት PSG ኣመልኪቱ እዩ። ናብ PSG ምምፀይ ብጣዕሚ ሕጉስ እየ። ብጣዕሚ ዓባይ ክለብን እዛ ከተማ ከኣ ኣደናቒትን እየን። ኣብ ውሽጠይ ይስምዓኒ ዘሎ ሓጎስ ክገልጾ ኣይክእልን እየ። ምስ ደቂ ጋንታይ ልምምድ ክጅምር ከኣ ብጣዕሚ ተሃንጥየ ይርከብ ድሕሪ ምባሉ፣ ናብ ፓሪስ ክመጽእ ምምራጸይ ንዘለኒ ዓበይቲ ሕልምታት ከተግብር እምበር ኣብ ባርሴሎና ኮኸብ ስለ ዝነበርኩ ኣይኮንኩን። ኣብ ባርሴሎና ጽቡቕ ከም ዝነበርኩ እየ ዝፈልጥ። ስለዚ ናብ PSG ምምፀይ ንነብሰይ ዘቕረብኩላ በዳህቲ ታርጌታት ንምፍጻምን ንሱ ከኣ ንPSG ናብ ዓወታት ምምራሕን ብኡ ኣቢለ ከኣ ሕልመይ ንምትግባርን እዩ። ካብ ባርሴሎና ምውጻእ እቲ ዝኸበደ ውሳነ ናይ ህይወተይ እዩ። ባርሴሎና ይፈትዋ እየ። ዓበይቲ ኣዕሩኽ ገዲፈ ዝመጽእ ዘለኹ። ኣብ ኩዕሶ እግሪ ነገራት ቀልጢፎም እዮም ዝቀያየሩ። ክውስን ስለ ዝነበረኒ ከኣ ወሲነ። ኣብዚ ምስ መጻእኹ እውን ብራዚላውያን ደቂ ጋንታይ ጽቡቕ ምቕባልን ምትብባዕን እዮም ገይሮምለይ። ስለዚ ዳርጋ ኣብ ገዛይ ከም ዘለኹ እዩ ዝስምዓኒ ዘሎ ኢሉ። ንደገፍቲ ባርሴሎና ኣመልኪቱ ኣብ ዝተዛረቦ ከኣ፣ ንደገፍቲ ባርሴሎና ዓቢ ኣኽብሮት ኣለኒ። ን4 ዓመት ጽቡቕ ገይሮም ሒዞምኒ እዮም። ካብ ባርሴሎና ወፂአ ናብ PSG ምጽንባረይ ሕማቕ ኣይስምዓንን እዩ። ኣንኮራ ከኣ ሕጉስ እየ። ኣብ ባርሴሎና ዝነበረ ምዕራፍ ዓፅየ ኣብዚ ሓድሽ ምዕራፍ ይኸፍት ኣለኹ። ኣብ ባርሴሎና ዋንጫ ተጎናጺፈ ክንዲ ዝኣኽለኒ ከኣ ንባርሴሎና ሓጊዘ እየ። ንኹሉ ሰብ ሕጉስ ክትገብር ከም ዘይትኽእል ግና ይፈልጥ እየ። ስለዚ ኣነ ንደገፍቲ ንዕርክነትኩም የቐኒለይ ይብሎም ክብል ተዛሪቡ። ኣብ መወዳእታ ከኣ ነቶም ገንዘብ ክብል እዩ ከይዱ ዝብሉኻ እንታይ ትብሎም ምስ ተባህለ፣ ኣነ ክብሎም ዝኽእል ብዛዕባ ውልቃዊ ህይወተይ ዝፈልጥዎ ከም ዘይብሎም ጥራይ ክሕብሮም ዝመርጽ። ብገንዘብ ተተባቢዐ ወሲነ ኣይፈልጥን። ገንዘብ ቀዳማይ መተባብዒ ኣይኮነን። ኣብ መጀመርያ ዝሰርዖ ሓጎስ እዩ። ስድራይን ነብሰይን ሕጉሳት ክንከውን እየ ዝመርጽ። ንገንዘብ ዘይኮንኩ ከኣ ንልበይ እየ ዝስዕብ። ንገንዘብ ዝስዕብ ነይረ እንተዝኸውን ምናልባት ኣብ ካልእ ጋንታን ሃገርን ምሃለኹ። ሰባት ከምኡ ምሕሳቦም ከኣ የሕዝነኒ። PSG ግና ኣባይ ኣሚኖም ምፍራሞም ከመስግኖም ይፈቱ። ጻምኦም ክኸፍሎም ከኣ ይደሊ ክብል ደምዲሙ። ንሎሚ ዝተዳለወ ዜናታት ምስጋር ጻወቲ ነዚ ይመስል። ሰላም ንኹልና።